ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 26 ለካቲት ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። ኮማዊ ሆስፒታል ኣውሓ ዝህቦ ኣገልግሎት ንምምዕባል ጻዕሪ ይካየድ ኣሎ። ነበርቲ ኣብኡ ዝተዋደደሉ ማሕበራዊ ኣገልግሎታት ርግኣት ከም ዝፈጠረሎም ገሊጾም። ኣብ ዓረዛ ተሳትፎ ደቂ ኣንስትዮ ኣብ ትምህርቲ ንምዕባይ ጻዕርታት ክቕጽል መዘኻኸሪ ቀሪቡ። ኣብ ናይጄርያ ደሃየን ናይ ዝጠፍአ ተምሃሮ ቁጽሪ 110 ምዃኑ ተሓቢሩ። ባይቶ ጸጥታ ኣብ ሶርያ ምቁራጽ ተኹሲ ክትግበር ንዝቐረበ እማመ ኣጽዲቕዎ። ውድድር ኦሎምፒክ ሓጋይ ትማሊ ብወግዒ ተዛዚሙ። ኣብ ምምሕዳር ከባቢ መሃይ ንሃዩግ ዝርከብ ኮማዊ ሆስፒታል ኣውሓ ንተቐማጦ ርሑቕ ገጠራት ንኡስ ዞባታት ዓዲ ዃላን ማይምነን ዝህቦ ኣገልግሎት ንምምዕባልን ንምስፋሕን ጻዕሪ ይካየድ ኣሎ። ሓላፊ እቲ ኮማዊ ሆስፒታል ነርስ ተስፋስላሰ ብርሃነ ንኤሪና ኣብ ዝሃቦ ሓበሬታ፣ ኣብ ምፍዋስ ተመሓላለፍትን ዘይተመሓላለፍትን ሕማማት ብሓፈሻ፣ ኣብ ውሁድ ፍወሳ ትሕቲ 5 ዓመት ህጻናት፣ ክታበት ኣደን ህጻንን፣ ኣገልግሎት ምኽርን ወለንታዊ መርመራን፣ ከምኡውን ኣገልግሎት ላቦራቶሪ ድማ ብፍላይ ዝምስገን ኣገልግሎት ይወሃብ ምህላው ብምጥቃስ፣ ነዚ ብምዕቃብ ተወሳኺ ኣገልግሎታት ንምትእትታው ውጥን ከም ዘሎ ገሊጹ። ኣብ ዝሓለፈ ዓመት ኣብቲ ኮማዊ ሆስፒታል 500 ነፍሰ ጾራት ምክትታል ቅድሚ ሕርሲ ከም ዝገበራ ዝጠቐሰ ነርስ ተስፋስላሰ፣ ኣብ መንጎተን ምክትታል ዝገበራን ኣብ ትካል ጥዕና ዝሓረሳን ዘሎ ፍልልይ ግን ገና ዓቢ ስለ ዝኾነ፣ ኣብ ዝካየድ ጎስጓሳት ምምሕዳራት ምትሕብባረን ክብ ከብላ ጸዊዑ። ኮማዊ ሆስፒታል ኣውሓ ብዘይካዚ ሕማም ዓሶ ንምግታእን ንምጥፋእን እውን ኣብ ርእሲ እቲ ዘካየዶ ጎስጓሳትን ንጥፈታት ምዕቃብ ጽሬት ከባብን 15,000 ናምስያ ከም ዝዓደለ ተፈሊጡ። ተገልገልቲ ነፍሰ ጾራት ኣብ ዝሃብኦ ርእይቶ ብዝረኽብኦ ዘለዋ ሞያዊ ምኽርን ሕክምናዊ ኣገልግሎትን ዕጉባት ምዃነን ገሊጸን። ኮማዊ ሆስፒታል ኣውሓ ካብ ከተማ ዓዲ ዃላ ንሸነኽ ደቡብ 22 ኪሎ ሜተር ርሒቑ ይርከብ። ነበርቲ ኣብ ንኡስ ዞባ ደቡብ ደንከል ዝተዋደደሎም ማሕበራዊ ኣገልግሎታት ንዝጸንሖም ጸገማት ብምፍታሕ ርግኣት መነባብሮ ከም ዝፈጠረሎም ገሊጾም። እቶም ነበርቲ ንኤሪና ኣብ ዝሃብዎ ሓበሬታ፣ በብመድረኹ ዝተማልኣሎም ኣገልግሎታት ትምህርትን ጥዕናን፣ ቀረብ ዝስተ ማይ፣ ኤሌክትሪክን ተንቀሳቓሲ ቴሌፎንን ንዝነበሮም ሃልኪ ከም ዝቐንጠጦ ኣረዲኦም። ዝተኸፍተ ዕድል ትምህርቲ ካብ ደቆም ሓሊፉ ንዓኣቶም እውን ተጠቀምቲ ገይርዎም ከም ዘሎ ዝሓበሩ እቶም ወሃብቲ ርእይቶ፣ ብመደብ ትምህርቲ ንዓበይቲ ክጽሕፉን ከንብቡን ከም ዝበቕዑ ሓቢሮም። ፕሮጀክት ጽሩይ ዝስተ ማይ ንሰብን ጥሪትን ብዝምችእ ኣገባብ ዝተዋደደ ምዃኑ ብምብራህ ድማ፣ ቅድሚ ሕጂ ነዊሕ ሰዓታት ብእግሮም ተጓዒዞም ካብ ዝጓርትዎ ዝነበሩ ጽሬቱ ዘይተሓለወ ማይ ብምንጋፎም፣ ጥዕንኦም ካብ ማይ ወለድ ሕማማት ተሓልዩ ከም ዘሎ ገሊጾም። ኣባል መደበር ጥዕና ኣቦ መንእሰይ ሄሮ ሕመድ ብወገኑ፣ እታ መደበር ጥዕና ኣብ እትህቦ ኣገልግሎት ጥራይ ዘይኮነ፣ ኣብ ምብራኽ ጥዕናዊ ኣፍልጦ ነበርቲ እውን ዓብዪ ኣስተዋጽኦ ትገብር ከም ዘላ ብምጥቃስ፣ ህዝቢ ብስሩዕ ዘካይዶ ከባብያዊ ጽሬት ናይዚ ውጽኢት ከም ዝኾነ ኣረዲኡ። ኣብ ንኡስ ዞባ ዓረዛ ተሳትፎ ደቂ ኣንስትዮ ኣብ መኣዲ ትምህርቲ ንምዕባይ ዝካየድ ጻዕሪ ብውህደት ክቕጽል፣ ብ20 ለካቲት ንጥፈታት ትምህርቲ ኣብቲ ንኡስ ዞባ ንምግምጋም ኣብ ዝተኻየደ ኣኼባ መዘኻኸሪ ቀሪቡ። ሓላፊ ትምህርቲ ኣብ ንኡስ ዞባ ዓረዛ መምህር ዕቕቡ መለስ ኣብ ዘቕረቦ ጸብጻብ፣ ኣብ 2017 ኣብ ምምሕዳራት ከባቢ ዓዲ ግረቶ፣ ዓዲ ውስኽ፣ ደርህላሰ፣ ብህሩናን ዝባን ደብርን ዝተሰርሓ መዋእለ ህጻናትን ናይ መባእታ ኣብያተ ትምህርትን 527 ቆልዑ ዕድል ትምህርቲ ከም ዘርሓዋ፣ ምቁራጽ ተምሃሮ እውን ኣዝዩ ከም እተመሓየሸ ገሊጹ። ብዘይካዚ ኣብ ነፍሲ ወከፍ ዓይነት ትምህርቲ ንዝነበረ እወታውን ኣሉታውን ጎንታት ብዝምልከት ኣብ ዝቐረበ ጸብጻብ፣ ኣብዚ ቀዳማይ ሰሚስተር ብደረጃ ንኡስ ዞባ ኣብ ኩሉ ደረጃታት ትምህርቲ 87.5 ሚእታዊት ከም ዝሓለፉ ተጠቒሱ። ኣብ መወዳእታ ተሳተፍቲ ኣብያተ ትምህርቲ ስሩዕ ናይ ምግራብ ንጥፈታት ከካይዳ፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምብራኽ ዝካየድ ጻዕሪ ክድንፍዕ፣ ኣብ መሰረታዊ ትምህርቲ ዘሎ ዋሕዲ ሱፐርቫይዘራት ግምት ክወሃቦ፣ ኣብ ናይ ካልኣይ ደረጃ ቤት ትምህርቲ ማይ ድማ ተጀሚሩ ዘይተወደአ ቤተ ፈተነ ክቀላጠፍ ዝብሉ ርእይቶታት ኣቕሪቦም። ኣብ ንኡስ ዞባ ዓረዛ ኣስታት 19,000 ተምሃሮ ዘእንግዳ ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዘርግሓ 39 ትካላት ትምህርቲ ኣለዋ። መንእሰያት ህርጉድ ንኡስ ዞባ ድባርባ መሬት ሕርሻ ሰንጢቑ ንዝሓልፍ ኣስታት 5 ኪሎ ሜትር ሩባ ብምዝላይ መሬት ንምርጋእ ውዳቤታቶም ኣሐይሎም ወፈራታት የካይዱ ኣለዉ። እቶም መንእሰያት ንኤሪና ኣብ ዝሃብዎ ሓበሬታ፣ እቲ ብምዕቃብ ማይን ሓመድን ጀሚሮምዎ ዘለዉ ዕዮ ብምጽጋን ጽርግያን ካልእ ንጥፈታትን ከም ዝቕጽልዎ ሓቢሮም። ነበርቲ ብግድኦም እቲ ወፈራ መርኣያ ናይቲ እናተወራረሰ ዝመጽእ ባህሊ ምትሕግጋዝ ምዃኑ ብምሕባር፣ ነቲ መንእሰያት ደቆም ብልዑል ወኒ ዘሰላስልዎ ዘለዉ ዕማም ሞጊሶም። ህርጉድ ካብ ድባርባ ንሸነኽ ምዕራብ ኣስታት 9 ኪሎ ሜትር ርሒቓ ትርከብ። ቀጺሉ ዝቐርብ ዜና ሃገራት ወጻኢ እዩ። ምክትታል ክትቅጽሉ ደጊመ ብኽብሪ ዕድም። ሽበራዊ ጉጅለ ቦኮ ሓራም ኣብ ምብራቓዊ ናይጄርያ ኣብ እትርከብ ኣሕዳሪት ቤት ትምህርቲ ደቂ ኣንስትዮ ድሕሪ ዘካየዶ መጥቃዕቲ ደሃየን ጠፊኡ ናይ ዘሎ ተምሃሮ ቁጽሪ 110 ምዃኑ ሚኒስትሪ መራኸቢታት እታ ሃገር ብ25 ለካቲት ኣፍሊጡ። ዕጡቓት ቦኮ ሓራም ብ18 ለካቲት ነታ ኣሕዳሪት ቤት ትምህርቲ ብምጥቃዕ መግብን ካልእ መሰረታዊ ቀረባትን ራስዮም ከም ዝሃደሙ፣ ተጨውየን ዝነበራ ደቂ ኣንስትዮ ተምሃሮ ድማ ሰራዊት ናይጄርያ ብዘካየዱ ስርሒት መብዛሕትአን ነጻ ከም ዝወጻ እዩ ክግለጽ ጸኒሑ። እንተኾነ ግን ምስ ሰብ መዝን ስድራ ቤተን ደቂ ኣንስትዮን ዝተዘራረበ ሚኒስተር መራኸቢታት ላይ መሓመድ፣ እቲ ልክዕ ቁጽሪ ናይተን ደሃየን ዝጠፍአ ደቂ ኣንስትዮ ልዕሊ እቲ ክጋዋሕ ዝቐነየ ምዃኑ ኣፍሊጡ። ፕሬዚደንት ናይጄርያ መሓመዱ ቡሃሪ ነቲ ጭውያ ሃገራዊ መዓት ክብል ድሕሪ ምግላጽ፣ ነተን ደቂ ኣንስትዮ ናብ ስድረአን ንምምላስ ሰፊሕ ስርሒት ክካየድ ኣዚዙ ኣሎ። ሽበራዊ ጉጅለ ቦኮ ሓራም ኣብ 2014 ኣብ ከተማ ቺቦክ ኣብ ልዕሊ እትርከብ ኣሕዳሪት ቤት ትምህርቲ መጥቃዕቲ ብምፍጻም ልዕሊ 270 ደቂ ኣንስትዮ ተምሃሮ ከም ዝጨወየ ዝዘከረ ኮይኑ፣ ኣስታት 100 ካብኣተን ዛጊት ደሃይ ከም ዘይብለን ይፍለጥ። ባይቶ ጸጥታ ሕቡራት ሃገራት ኣብ ሶርያ ንሓደ ወርሒ ዝጸንዕ ምቁራጽ ተኹሲ ክትግበር ብሽወደንን ኩዌትን ዝቐረበ እማመ ብምሉእ ድምጺ ኣጽዲቕዎ። እቲ ባይቶ ብ24 ለካቲት ኣብ ከተማ ኒውዮርክ ኣብ ዝገበሮ ርክብ እዩ ነቲ እማመ ኣጽዲቕዎ። ዕላማ እቲ ምቁራጽ ተኹሲ ኣብ ምብራቓዊ ቁጣ ብደብዳብ ንዝጠፍእ ዘሎ ህይወት ንምግታእን ኣብ ናይ ውግእ ቦታታት ንዘለዉ ግዳያት ንምርዳእን ምዃኑ ተፈሊጡ ኣሎ። ትግባረ እቲ ምቁራጽ ተኹሲ ካብ ምጽዳቕ ናይቲ እማመ ድሕሪ 72 ሰዓታት ክጅመር ምዃኑ ተገሊጹ። ነቲ ዝጸደቐ ምቁራጽ ተኹሲ ዝደገፈት ሩስያ፣ ውድብ ሕቡራት ሃገራት ክከታተሎ፣ ተቓወምቲ ጉጅለታት ሶርያ ድማ ከኽብርዎ ተማሕጺና ኣላ። ኣብ ምብራቓዊ ቁጣ ንሓደ ሰሙን ብዝቐጸለ ከቢድ ደብዳብ ልዕሊ 500 ሰባት ከም እተቐትሉ ዘመልከቱ ጸብጻባት፣ እዚ ተበጺሑ ዘሎ ምቁራጽ ተኹሲ ነቲ ሰብኣዊ ክሳራ ብኸፊል ክገጥኦ ከም ዝኽእል ይእምቱ። ኣቐዲሙ ኣብ ካዛኺስታን ኣብ ዝተኻየደ ርክብ ዝተበጽሐ ስምምዕ ምቁራጽ ተኹሲ፣ ኣብ ገለ ክፋላት ሶርያ ካብ ውግእ ነጻ ዝኾነ ቦታታት ንምምስራት ተራ ከም እተጻወተ ጸብጻባት ይጠቕሱ። ካብ 9 ለካቲት ኣብ ደቡብ ኮርያዊት ከተማ ፒዮንግቻንግ ክካየድ ዝቐነየ ውድድር ኦሎምፒክ ሓጋይ ትማሊ 25 ለካቲት ብዝተኻየደ ወግዓዊ መዕጸዊ ጽምብል ተዛዚሙ። ኣብቲ ስነ ስርዓት በታ ኣብ 2022 ነቲ ውድድር እተእንግድ ከተማ ቤጂንግ ቻይና ዝቐረበ ናይ 8 ደቓይቕ መደብ ካብ ተዓዘብቲ ልዑል ኣድናቖት ከም ዝረኸበ ተቓሊሑ። ወግዓዊት ሰንደቕ ውድድር ኦሎምፒክ ሓጋይ ድማ ንከንቲባ ከተማ ቤጂንግ ተረኪባ። ኣብዚ ኣብ ከተማ ፒዮንግቻንግ ክካየድ ዝቐነየ ኤርትራ እትርከበን 92 ሃገራት ዝወከሉ ኣትሌታት ዝተሳተፍዎን ውድድር ኦሎምፒክ ሓጋይ፣ ኖርወይ ብ14 ወርቂ፣ 14 ብሩርን 11 ነሓስን መዳልያታት ብምሕፋስ ቀዳማይ ደረጃ ሒዛ። ውድድር ኦሎምፒክ ሓጋይ ካብ ምጅማሩ ክሳብ ምዝዛሙ ብፖለቲካዊ ኩነታት ሓውሲ ደሴት ኮርያን ኣብ መንጎ ክልቲኤን ኮርያታት ዘካይድኦ ዲፕሎማስያዊ ምዕባለታትን ዝተዓብለለ እዩ ነይሩ። በዚ ድማ ብፖለቲካዊ ምዕባለታት ዝተዓብለለ ስፖርታዊ ውድድር ተባሂሉ ብተንተንቲ ናይቲ ዓውዲ ይግለጽ ኣሎ። ብኻልእ ወገን ርክብ ክልተ ኮርያታት ጽቡቕ ምዕባለ ኣብ ዘርእየሉ ዘሎ እዋን፣ ላዕለዋይ ልኡኽ ሰሜን ኮርያ ብ25 ለካቲት ደቡብ ኮርያ ኣትዩ። እዚ ኣቐዲሙ ናብ ደቡብ ኮርያ ከይኣቱ ተኣጊዱ ብዝነበረ ኣቦ መንበር ሰልፊ ሰራሕተኛታት ሰሜን ኮርያ ዝምራሕ ላዕለዋይ ልኡኽ፣ ኣብ ስነ ስርዓት ምዝዛም ውድድር ኦሎምፒክ ሓጋይ ከም እተሳተፈ ተፈሊጡ። እቲ ልኡኽ ኣብዚ ናይ ሰለስተ መዓልታት ናይ ደቡብ ኮርያ ጻንሖቱ ምስ ፕሬዚደንት ደቡብ ኮርያ ሙን ጃኢንን ካልኦት ሰበ ስልጣን እታ ሃገርን ክራኸብ መደብ ኣሎ። ሰሜን ኮርያ ነዚ ሓዊስካ ኣብ 2018 ጥራይ ናብ ደቡብ ኮርያ ሰለስተ ግዜ ላዕለዎት ልኡኻት ከም ዝሰደደት ዘመልከቱ ጸብጻባት፣ እቲ ዲፕሎማስያዊ ምዕባለታት ንቕልውላው ሓውሲ ደሴት ኮርያ ከህድእ ከም ዝኽእል ይእምቱ። እዚ ከምዚ ኢሉ እንከሎ፣ ሰሜን ኮርያ ብምምሕዳር ዋሽንግተን ኣብ ልዕሊኣ ንዝጸደቐ ሓድሽ እገዳ ካብ ምእዋጅ ውግእ ፈልያ ከም ዘይትርእዮ ብምሕባር ኮኒናቶ። እቲ ስጉምቲ ነቲ ኣብ ሓውሲ ደሴት ኮርያ ዝረአ ዘሎ እወታዊ ምዕባለታት ዘዓናቕፍ ምዃኑ ድማ ገሊጻ። ምምሕዳር ፕሬዚደንት ዶናልድ ትራምፕ 23 ለካቲት ን27 ትካላት መጓዓዝያ ባሕርን 28 መራኽብ ሰሜን ኮርያ ዕላማ ዝገበረ ምዃኑ ዝተገልጸ ሓድሽ በይናዊ እገዳ ከም ዘጽደቐ ይፍለጥ። ብውግእ ዝዓነወ ትሕተ ቅርጺ ዒራቕ ዳግም ንምህናጽ ብውሕዱ 10 ዓመታት ክወስድ ከም ዝኽእል ምስቲ ሃገር ቅርበት ዘለዎም ክኢላታት ኣሚቶም። ንሳቶም ነፍሲ ወከፍ ዓመት ኣስታት 10 ቢልዮን ዶላር፣ ብጠቕላላ ድማ 100 ቢልዮን ዶላር ከም ዘድሊ ግምቶም ሂቦም ኣለዉ። መንግስቲ ዒራቕ ንዳግመ ህንጸት ሃገሩ እንተወሓደ 100 ቢልዮን ዶላር ከም ዘድሊ ኣቐዲሙ ምሕባሩ ይፍለጥ። ይኹን እምበር ንዕኡ ብዝምልከት ኣብዚ ቀረባ ግዜ ኣብ ኩዌት ኣብ ዝተኻየደ ኣህጉራዊ ዋዕላ ናይ 30 ቢልዮን ዶላር መብጽዓ ጥራይ ከም እተኣትወ፣ እዚ ድማ ነቲ ውጥን ከደናጉዮ ከም ዝኽእል ናይ ቀረባ ተዓዘብቲ ይገልጹ። ምትእትታው ሃገራት ምዕራብ ዝጠንቁ ኣብ ዒራቕ ክካየድ ብዝጸንሐ ውግእ ብውሕዱ 24 ሚልዮን ዜጋታት እታ ሃገር ብዘይ መጽለሊ ከም ዝተረፉ ዘመልከቱ ጸብጻባት፣ ዳግመ ህንጸት መንበሪ ኣባይትን ትካላት ጥዕናን ቀዳምነት ተዋሂቦ ከም ዘሎ የረድኡ። መንግስቲ ስዑዲ ዓረብ ከም መቐጸልታ ናይቲ ዘተግብሮ ዘሎ ብራእይ 2030 ዝፍለጥ ቁጠባውን ማሕበራውን ውጥን፣ ደቂ ኣንስትዮ እታ ሃገር ኣብ መሳርዕ ሰራዊት ክጽንበራ ከም ዘፍቀደ ብ26 ለካቲት ተሓቢሩ። በዚ ድማ ደቂ ኣንስትዮ ስዑድያ ዘድሊ ቅጥዕታት ምስ ዘማልኣ ኣብ መሳርዕ ሰራዊት ሃገረን ንምጽንባር ክምዝገባ ከም ዝፍቀደለን ክፍሊ ሓፈሻዊ ጸጥታ ስዑድያ ኣነጺሩ ኣሎ። መንግስቲ ስዑድያ ዜግነት ስዑዲ ዓረብ ዘለዋ፣ ካብ 25 ክሳብ 35 ዝዕድመኣ፣ ናይ ካልኣይ ደረጃ ትምህርቲ ዝዛዘመት፣ ሙሉእ ጥዕና እትውንን ዝብል ዝርከቦ 12 ነጥብታት ዝሓዘ ቅጥዕታት እዩ ኣውጺኡ ዘሎ። ኣቐዲሙ እውን መንግስቲ ስዑዲ ዓረብ ደቂ ኣንስትዮ እታ ሃገር ኣብ ምርጫታት ክሳተፋ፣ መካይን ክመርሓን ኣብ ስታድዮማት ኣትየን ጸወታ ኩዕሶ እግሪ ክከታተላን ዘኽእል ሕግታት ከም ዘጽደቐ ይፍለጥ። ንግስነት ስዑዲ ዓረብ ኣብ ቁጠባውን ማሕበራውን መዳያት ምትዕርራያት ንምግባር ዝዓለመ ብወራሲ ዓራት መሓመድ ቢን ሳልማን ዝተወጠነ ራእይ 2030 ኣብ ምትግባር ከም ዝርከብ ይግለጽ። ኣብ ማእከላይን ምብራቓውን ክፋላት ሕቡራት መንግስታት ኣሜሪካ ተኸሲቱ ዘሎ ብርቱዕ ዝናብ ዝተሓወሶ ህቦብላ ሰብኣውን ንዋታውን ክሳራታት ኣውሪዱ። በቲ ሕማቕ ኩነታት ኣየር ክፍላተ ሃገር ኣርካንሳስን ኬንታኪን ሕልፊ ካልእ ከባቢታት ከም እተሃስያ ዝሓበሩ ጸብጻባት፣ ዛጊት ክልተ ሰባት ከም ዝሞቱን ሓያሎ ደሃዮም ከም ዝጠፍአን ኣረዲኦም። ብሰንኪ እቲ ህቦብላ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ሰብ መዚ ኣሜሪካ ገሊጾም። እዚ ከምዚ ኢሉ እንከሎ፣ እቲ ሓደጋ ዕልቕልቕ ኣስዒቡ ዘሎ ኩነታት ኣየር ንዝመጽእ ሰሙን ክቕጽል ከም ዝኽእል፣ ከም ሳዕቤን ድማ ኩሉ መዳያዊ ክሳራታት ክብ ከይብል ክኢላታት ሜትሮሎጂ ስግኣቶም ገሊጾም ኣለዉ። ኣብ ኣሜሪካ ብዝኽሰት ሓደጋታት ህቦብላዊ ማዕበል ሰብኣውን ንዋታውን ክሳራ ከም ዝወርድ ጸብጻባት ይጠቕሱ። ደቡብ ኮርያዊ ኩባንያ መፍረይ ኤሌክትሮኒካዊ ኣቑሑ ሳምሱንግ ከም ኣካል ናይቲ ከቕርቦ ዝጸንሐ ምህዞ ዝተራቐቐ ተንቀሳቐሲ ቴሌፎናት ጋላክሲ S9 ዝሰመያ ተንቀሳቐሲ ቴሌፎን ብምፍራይ ንተዓዘብቲ ኣቕሪቡ። እዛ ኣብ ዕዳጋ እትወርደሉ ግዜ ብልክዕ ዘይተገልጸት ሓዳስ ወለዶ ናይተን ብስም ጋላክሲ ናብ ዕዳጋ ክወርዳ ዝጸንሓ ተንቀሳቐሲ ቴሌፎናት ንማሕበራዊ መራኸቢታት ዝያዳ ኣተኩሮ ዝህብ ምህዞ ዘለዋ ምዃና ተገሊጹ። ብዘይካዚ ካብተን ኣቐዲመን ዝነበራ ዓይነታት ጋላክሲ ኣብ ናይ ካሜራ ኣሰራርሓን ካልእ ኣገልግሎትን ዝማዕበለት ምዃና ኩባንያ ሳምሱንግ ኣነጺሩ። ኣብ ተመሳሳሊ ዓውዲ ቻይናዊ ኩባንያ መፍረ ኤሌክትሮኒካዊ ኣቑሑት ህዋወይ 91 ሚእታዊት ናይ ኣካላ ታች ስክሪን ማለት ብምትንካፍ ዝእዘዝ ብዓይነታ ፍልይ ዝበለት ላፕቶፕ ኮምፒውተር ብምፍራይ ንዕዳጋ ኣቕሪቡ። እዛ ሜትቡክ ኤክስ ፕሮ ዝተሰመየት ላፕቶፕ ካብ ስርቅን ቀርሰናን ናይ ምክልኻል ልዑል ብቕዓት ክህልዋ እንከሎ፣ ንልዕሊ 14 ሰዓታት ኣገልግሎት ክትህብ ዘኽእላ ባተሪ እውን ከም እትውንን ተሓቢሩ። ብዘፍረየን ተንቀሳቐስቲ ቴሌፎናት ልዑል ኣድናቖትን ሰፊሕ ተቐባልነትን ረኺቡ ዘሎ ኩባንያ ህዋወይ፣ ኣብ መንጎኡን መንጎ ዓማዊሉን ተኣማንነት ብምፍጣሩ፣ እታ ላፕቶፕ ልዑል ጠለባት ክትረክብ ምዃና እዮም ክኢላታት እቲ ዓውዲ ዝሕብሩ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኣብ ቱርኪ ክካየድ ዝቐነየ ናይ 2.2 ሓይሊ ፈረስ መዐቀኒ ዘለዎ ዙር ኣንታልያ ትማሊ ሰንበት ተዛዚሙ። ኤርትራዊ ተቐዳዳማይ ፖላርቴክ ዓወት ሃብቶም ድማ ዕዉት ናይ ትሕቲ ዕድመ መንእሰያት ብምዃን ኣብ ፖድዮም ደይቡ። እዚ ኣርባዕተ መድረኻት ጥራይ ዘጠቓለለ ውድድር ካብ ሳይለ ተበጊሱ ኣብ ላራ ዝተዛዘመ ውድድር እዩ ናይ መዛዘሚ ክኸውን ብወደብቲ ናይዚ መደብ ተሓንጺጹ። ኣብዚ ተቐዳደምቲ ኣብ ሰዓት 45.76 ኪሎ ሜትር እናተጓዕዙ ዝፈጸምዎ ውድድር ድማ ኢጣልያዊ ተቐዳዳማይ ክለብ ፖላርቴክ ኮሜታ ማቴዮ ሞስኬቲ ነቲ ብናይ ሓባር ጉዕዞ ዝተፈጸመ ውድድር ብ3 ሰዓትን 09 ደቂቕን 04 ካልኢትን ቀዳማይ ኮይኑ ክፍጽሞ እንከሎ፣ ንክለቦም ወኪሎም ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ሜሮን ኣብርሃም፣ ሚካኤል ሃብቶም፣ ዓወት ሃብቶምን ድማ ብቐደም ተኸተል ታሽዓይ፣ 26ን መበል 43ን ተርታ ሒዞም ኣትዮም። ኣብዚ ክሳብ ሕጂ ንኣርባዕተ መድረኻት ክቕጽል ዝቐነየ ዙር ኣንታልያ ብሓፈሻ ናይ 11 ሰዓትን 09 ደቂቕን 59 ካልኢትን ሩስያዊ ኣርተም ኦቨቸኪን ዕዉት ዙር ኣንታልያ ኮይኑ። ኤርትራዊ ተቐዳዳማይ ክለብ ፖላርቴክ ኮሜትራ ዓወት ሃብቶም ድማ ብ24 ካልኢት ተበሊጹ ናይ ሳልሳይ ተርታ ክሕዝ በቒዑ። ብዛ ማልያ ሜሮን ኣብርሃምን ሚካኤል ሃብቶምን ድማ ካብ ሒዞሞ ዝቐነዩ ደረጃ ክብ ብምባል 24ን 44ን ተርታ ሒዞምላ። ንናይ ነጥቢ እትወሃብ ቀጠልያ ማልያ 10 ዘዋህለለ ኢጣልያዊ ማቴዮ ሞስኬቲ ክዕወተላ እንከሎ፣ ዓወት ሃብቶም ድማ ናይ 11 ደረጃ ሒዙላ። ኤርትራዊ ዓወት ሃብቶም ድማ ኣብ ናይ ትሕቲ 23 ዓመት ናይ መንእሰያት ድማ ብውህሉል 11 ሰዓትን 08 ደቂቕን 45 ካልኢትን ተሓጊዙ ቀዳማይ ብምዃን ኣብ ፖድዮም ደይብሎም። ዓወት ካብቲ ንናይ ኣንበሳ ዓቐብ ናይዚ ውድድር ዝተዓወተሉ ዳንኤል ሌህነር ከይተበልጸ ድማ ናይ 9 ነጥቢ ብምህላል ብመለክዒ ናይቲ ውድድር ኣብ ካልኣይ ተርታ ተቐሚጡ እዩ። ነዚ ውድድር ክለብ ቲሮል ሳይክሊንግ ቲም ክትዕወተሉ እንከላ፣ 11 ተቐዳደምታ ኣብዚ ውድድር ዘሳተፈት ፖላርቴክ ድማ ናይ ሻብዓይ ቦታ ሒዛ። ንሓሙሽተ መድረኻት ክካየድ ዝቐነየ ዙር ኣቡደቢ ትማሊ ሰንበት ኣቐዲሙ ካብ ቃስሪ ኣልሙዋጂ ተበጊሱ ኣብ ጀበል ሓፊት 199 ኪሎ ሜትር ብዝሸፈነ ውድድር መጋረጃ ዓጽዩ። ነዚ ውድድር ናይ ክለብ ሙቪስታር ስጳኛዊ ኣሌኻንድሮ ቫልቨርደ ቀዳማይ ኮይኑ ክዕወተሉ እንከሎ፣ 7 ደቂቕን 45 ካልኢትን ዝተበልጸ ኤርትራዊ መኽሰብ ደበሳይ ድማ ናይ 71 ደረጃ ሒዙ ኣትዩ። ቫልቨርደ ብውህሉል 16 ሰዓትን 00 ደቂቕን 11 ካልኢትን ተሓጊዙ ንናይ ግዜ ብጫ ማልያ ንሓላሉ ክወስዳ እንከሎ፣ ኣብዛ ማልያ መኽሰብ ካብ ዝነበሮ 40 ተርታ ድማ ናብ 55 ለጠቕ ኢሉ እዩ። ክቡራት ተዓዘብትና፣ ንሎሚ ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።